እግዚአብሔር ክዛረቦም ፈቃደኛታት ዘይምዃኑ ምኽንያቱ ጸሎት ምስ እግዚአብሔር ምዝራብ ክስጋብ ዝኾነ ብመጽሓፍ ቅዱስ ሰላም ተኸታተልቲ ዩቲዩብ ቻናል ላሉባል ትግራይ ከመይ ኢኹም ከመይ ቀኒኹም ኣነ ሰላም እየ እግዚአብሔር ይመስገን ከምታ ኣነ ሰላም ዘለኹዎ ንስኻትኩም ብዘለኹምዎ ሰላምን ፍቕርን ጥዕናን ይምነወልኩም እናስተኽብራት ኣሕዋተይ ብላይክ ጀምርዋ እታ ቪድዮ ላይክ ምኽንያቱ ብጣዕሚ ኣዝዩ ደስ ዝበለኒ ልመሰጠኒ ዛንታታት ይኹን ብሄደ ኣባዊ ይኹን ማንም ሒዘዮ ዝቐርብ ያው ጠቃሚ እዩ መሃሪ እዩ ኢለ ስለዝግምት ሒዘዮ ዝመፅና ብላይክ ጀምርዋ ሳብስክራይብ ዘይገበርኩም ከዓ ሳብስክራይብ እናገበርኩም ኣቱም ሳብስክራይብ ዝገበርኩም ርእይቶኹም ትውኒ ተበራታትዑኒ እግዚአብሔር ኣምላክ የክብረለይ እና ሎማዓንቲ ከዓ ሓቀኛ ዛንታ ማንካ ዝሰረቀ ቀሺ ዝትብል ሒዘልኩም መፅኒኹ لا أكب لكم يا الناس سميعكم كشكا مجرشة ودوا خلكم يدل لخورات حواتي لا أكب لكم مانكات سرق غشي أب حدا أوان حدا أبات نفسي غشي نتهم بمنفس دقهم زخونو سب حدا ركبت حوام ناوغوز أميكدو أتوم سدرابيت أبات نفسنا مطيوم نايلوم بحاقوز تقبلوهم زلوهم سأبا ديو ركب كيولو زلوهم مجبي باستا قربو لهم እቶም ቀሺ ድማ ነቲ ዝቐረቡሎም ምግቢ ብማንካ ገይሮም በልዑ ምስ በልዑ መፀገቡ እቶም ቀሺ ንነፍሶም ዝኸውን ቃል ኣምላኽ ክመሃሮም ደልየ ደቀይ ቃል ኣምላኽ ክንማያየጥ መጽሓፍ ቅዱስ ኣበይ ኣሎ ኢሎም ሓተቱ እቶም ስድራ ቤት ድማ ኣብ ምትርኣስ መደቀሲና ኣሎ ኣቦና ኢሎም መጽሓፍ ቅዱስ ኣምፅሎም እቶም ቀሺ ንኣምላኽ ዘለዎም ፍቕርን ንምግላፅን ንደቆም ንምምዓድን ኢሎም ንነዊሕ ሰዓታት መሃርዎም ፍልይ ምስ በሉ ድማ ደቀይ እዛ መጽሓፍ እዚኣ ምግቢ ንነፍስኹም ስለ ዝኾነት ኩሉ ግዜ ከይሰልከየኩም ኣንብዋ ኢሎም ተላበብዎም ቅድሚ ምኻዶም ግና ሓንቲ ነገር ነገርዎም ነታ ዝበልዑላ ማንካ ብቲ ትነብሮ ዝነበረት ስፌት ሶፍቲ ወልዊሎም ኣብ መንጎ እታ መጽሓፍ ቅዱስ ገበርዋ እቲ መጽሓፍ ቅዱስ ኣብታ ጣውላ ገዲፎምሎም ንደቆም ተሰናበትዎም ናብ ገዝኦም ድማ ኸዱ እቶም ስድራ ቤት ነቶም ኣቦ ምስ ኣፋነዎም ነታ መጽሓፍ ቅዱስ ከይከፈቱ ልክዕ ከምታ ዝነበራታ ኣብ ትሕቲ ምትርኣሶም መለስዋ ድሕሪ ቁሩብ ግዜ ግና እታ ማንካ ከም ዝጠፍአት ተስተውዓሉ ኣብ ኩሉ ቦታ ደልዮምዎ ግና ክረኽብዎ ኣይከኣሉን ሽዑኡ ኣብ ልቦም ክፉእ ሓሳብ መፀ እዋይ እዞም ቃሺ እዮም ወሲዶምዋ ኣብዚ ገዛ ካሊእ ሰብ ኣይመፀናን ንሶም ጥራይ እዮም በሊዖሙላ ቃሽን ሰረቕን ከመይ ኢሉ ይኸውን እናበሉ ሕሽኽሽኹን ጠርጠራን ሕሜታን ጀመሩ ካብቲ ዕለት እቲኣ ጀሚሩ ኣብቶም ቃሺ ዝነበረ ካብታ ዕለት እቲኣ ጀሚሮም ኣብቶም ቃሺ ዝነበሮም ክብርን እምነትን ቀነሰ እቲ ሓቂ ዝተለዓለሉ በዓልቲ እንድሕር ገለ ኣዋርሕ እቶም ቀሺ እንደገና ክወፅሕዎም መፁ እቶም ስድራ ቤት ግና ከም ቀደሞም ብፍቕርን ብኽብርን ዝነበሮም ስለ ዝቐነሰ ኣይተቐበልዎምን ንሕርቃኖም ክሓግቱ ስለ ዘይከኣሉ ኣቦና ቅድሚ ሕጂ መፂኾም ምስ ኸድኹም እታ ዝወላዕኹምላ ማንካ ጠፊኣትና ንስኹም ዶ ርኢኹም ኢኹም ኢሎም ብሕርቃን ሓተትዎም እቶም ቃሺ ፍሽኽ ኢሎም ከምዚ በሉ ደቀየ ካብታ መዓልቲ እቲኣ ጀሚርኩም ቃል ኣምላኽ መጽሓፍ ቅዱስ ሓንቲ መዓልቲ እኳ ከምዘይ ከፈትኹምላ ሕጂ ኣረጋጊፀ እታ ማንካ እኮ ኣብ ውሽጢ እታ መጽሓፍ ቅዱስ እያ ዘላ በልዎም እቶም ስድራ ቤት ሰንቢዶም ናብ መተርኣሶም ከይዱ ነታ መጽሓፍ ቅዱስ ከፈትዋ እታ ማንካ ኣብ ውሽጢ ፀንሐቶም በቲ ዝገበርዎ ሕሜታን ጠርጠራን ልዕሊ ኩሉ ድማ ቃል ኣምላኽ ብዘይምንባቦም ኣዝዮም ሓፈሩ ካብዛ ታሪክ እዚኣ እንመሃሮ ሕራት ኣሕዋተይ ቀዳማይ ቃል ኣምላኽ ነንብብ መጽሓፍ ቅዱስ ንገጽ ወይ ምትርኣስ ዘይኮነስ ንምንባብ ንምሕዳርን እዩ ይቅርታ
ካብ ሕሜታን ቀልጢፍና ፍርድን ንቕጦም ሓቂ ከይመርመርና ንሰባት ክፉኣት ክንሓስበሎም የብልናን። ተግባር ካብ ቃል ይበልፅ። እቶም ስድራ ንፈትወካ ኢና ይብሉ እምበር እቶም መጽሓፍ ቅዱስ ዘይምኽፋቶም ግና ንትእዛዝ እቶም ኣቦ ዕሽሽ ከም ዝበሉ ኣርኢና። እግዚኣብሔር ክዛረቦም ፈቃደኛታት ዘይምዃኖም ምኽንያቱ ጸሎት ምስ እግዚኣብሔር ምዝርራብ ክስካብ ዝኾነ መጽሓፍ ቅዱስ ቃል ኣምላክ ከዓ እግዚኣብሔር ስለ ዝዛረበና እዩ። ስለዚ ቃል ኣምላክ ንምንባብ ንምሕታትን ኣይሰልችወና ብዛዕበየ እግዚኣብሔር ኣምላክ ዓይነ ልቡና ይኽፈተልና። ያው ክብራት ኣሕዋተይ እዚ እያ ትብል ነይራ ብእውነት ብጣዕሚ ደስ ትብለኒ። ካብ ቅድም እውን ብተደጋጋሚ ዘንብባ ዝነበርኩ ዛንታ እያ። ክብራት ኣሕዋተይ ኣነ እውን ጠቃሚት እያ ኢለ ስለ ዘቕረብኩዋ ንኣኻትኩም እውን ክትመሃሩላ ኢኹም ልብል ተስፋ እኒአኒ እና ክብራት ኣሕዋተይ ብላይክ እና ብሰብስክራይብ ጀሚርኩም መበረታዕኩም ኣይፈልየኒ። ከሽካዕ ብሓድሽ ቪድዮ ብሓድሽ ነገር ንመፅእ ከዓ ዝሰናይ ንኣኻትኩም ሰናይ ቅንያት